ትምህርት ይቃል አምላክ ጾለት ዘሐዘ ህብረት ወይ ካ ማህበር ሳልሳ ህብረት እንታይ ማለት ህብረት አብዚያ ቆርብ ከነብርሃም ይቃል አይደለም ጾለት ተምን ፈልጦ አብገዛ ገዛ ጾለት አለ በቤተ ክርስቲያን ተሰራ ጾለት አለ ክሊቲ ክሊቲ ከነጣምሮ እንከላለን እቲ ህብረት ይወደሎ አብግዚ ሀጎስ ይሁን አብግዚ ሀዘን ወንታ ጓሂ كل بيتك تكفل وتلاله تناي ناي نانا ناي ابراتي بيت كريستيان فيتما ابراسي كل كيس زيسي كان حد فاميلي مالكي فاميلي اوف جود حبرات عم تكون وها مالك هو نالو هو معناته دك عدم نقدسان سدرابيتنا عم لاخذ دبي ابي افسد ما راح قلت موت اتزل دك عدم نقدسان مسرت نبياتنا هواريات انت دك عدم نقدسان سدرابيتنا عم لاخذ احنا سدرابيت املا وي ار ا فاميلي اوف لاف family of love yeah ስለዚህ ደቂ ፍቅሪ ደቂ ህብረት ስለዚህ ሆናሴ አብ ሀጎስና ይሁን አብ ሀዘንና ትልካፈለን ናይክትም ፍጸልዲዩ መርዓለዲዩ ቀብርለዲዩ መገሻለዲዩ ድኽነትዲዩ ሀፍትዲዩ ሓደ አካል ይሁን ኮይ ዝብለና ክርስቶስ እኳ ናብ ህብረት ወዱ ብፀዋዓኩም ይዝብለና አብ ቀዳማይ ቆሮንቶስ ምዕራፍ ሓደ ውርድ አብ ዝበለ እንታይ ኢሎ እቲ ናብ ህብረት ወዱ ጎይተና የሱስ ክርስቶስ ዝፀዋዓ አምላክ ስለዋና ኸለት ሀ በህብረት ወዱ አካሊኢና ህዝብ አምላካ ሀደ ፈቀራሎ ትስልሎ መቁራስን ጌራ ካን ምጻጭ አም መቁራስን ጌራ ነዚያብር ጸጋው ይማናለ ሀቢርካ ሻክሰት ሀቢርካ ኸፍቲ ካፈል ወላ ማድጂ ገለ ከተቋላል ስትሰሐ ያለ ከለኸ እግዚአብሔር አውድ ከብረል አው ሰም ስክርነት ሙዛሐሰባት ከመክቱብን ብትገላለት አብከም ዝዳ መሰለው ዋንዮም በተቀደመት ቤተ ክርስቲያን አዲ በልዑ በሐንሳብ እንደገና ቅዱስ ቁርባን ተዘር ይያሩን ይባል ጽቦይ ህብረት እንደገና ማውራስ እንጀራ ጾሎት ትምህርት ሐዋርያ በሐዋርያት ተጸንዖ ከሐዋርያት ዝመሃሩ ማለት ትምህርት ሐዋርያትን ጾሎት ህብረት አዋ ዝኹሉ እዚ ከምዚ ይኸድም ነይሮም ስለዚ ከምዚ እናበልና ክንከይድ ከምኡ እንዳበልና ክንከይድ ነድሃ ካብ ናይ ኣባይቲ ናብ ቤተክርስትያን ክኸይድ ድሕሪኡ ናይቲ ቤተክርስትያና ሰረተ እምነት ዝተፈላለየ ነገር ክተውፅእ ጅምር ድሓሪ ኣይ ቲንክ እንደረኣ ተኻኢሉ እቲአን ሓሙሽተ ኦፊሳት ኣብ ሓደ ቤተክርስትያን ክህልዎ ኣለዎ ኢለ ይኣምን ብፍላይ ብፍላይ ድማ ፓስተር ወንጌላይ መምህር ኣብ ሓደ ቤተክርስትያን ክርከብ ክኽእል ኣለዎ ኢለ ይኣምን ማለት እዩ ነቢ መይቢ ካብ ደገ ክትዕድሞ ናብ ፓስተርነት ናብ መምህር ናብ ወንጌላዊ ትበፅሕ ሰላም ሾው ነዚ ክሕግዘና ዝኽእል እንታይ መሲልክ ሰላም ኣብ መፅሓፍ መልእኽቲ ጳውሎስ ናብ ኤፌሶን ምዕራፍ 4 እንታይ ለቕሚጡ ኣሎ ደጊም ኣነ እሱ ብጎይታ ነቲ ተፅዋዕኩም ንፅቑዓት ብቑዓት ኮንኩም ክትመላለሱ እምዕደኩም ኣለኹ ምሳሌ ብትሕትና ዘበለ ብለውሃትን ብህድኣትን ንሓድ ሕድኩም ብፍቕሪ እናተፃወርኩም እናተፃወርኩም ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልዎ ተጋደሉ ይብላሉ እታ ቤተ ክርስቲያን ኣብ ቤተ ክርስቲያን ናብፅሕና ዘለና ሽማግለታት እዮም ኣለዋ ንብል ዘለና እዞም ሽማግለታት እዚኣቶም ነጋዶ ክኾኑ ብናተይ ምርዳእ ማለት እዩ ብዝተፈላለየ ኣብ ስራሕ ናይ መንግስቲ ክህሉ ክኽእሉ ነጋዶ ክኾኑ ክኽእሉ መንፈሳውነት ዘለዎም እንደገና ከዓ ብክእለቶምን በቲ ምስኦም ዘሎ ፀጋን ክመርሑና ከም ዝኽእሉ ተኣሚንሎም ኣብ መርሕነት ክነቐምጦም ከለና እንዳመርሑ ከለዉ ንቤተ ክርስቲያን እግዚኣብሔር ስቕ ኢሉ ኣይርእየናን እዩ ፍረክበና እዩ እቲ ፍረ ሕጂ እንታይ እዩ ድኸውን ዘሎ በዚ ተፀኒዕና ብፍቕሪ እና ተፃወርና ነቲ ሕብረት መንፈስ ብማእሰር ሰላም ጌርና እናሓለናዮ እንተደኣ ተጋዲልና ናምንታይ ኢና ክንሰግር ሽዑ ከም ብሓንቲ ተስፋ ፅዋዕኹም እተፀዋዕኩም ሓደ ስጋን ሓደ መንፈስ ምሰለስ ሓደ ጎይታ ሓንቲ እምነት ሓንቲ ጥምቀት እቲ ልዕሊ ኩሉን ብኩሉን ኣብ ኩሉን ዘሎ ሓደ ኣምላኽ ኣብ ብኩሉን ንሱ ምሰለስ ግናኸ ይብል ሽዑ ብመስፈር ውህበት ክርስቶስ ንነፍስ ወከፍ ፀጋ ተዋሂብ ምስበለ ስለዚ ከዓ ናብ ላዕሊ ምስ ደየበ ምርኮ ማረፈ ንሰብን ውህበት ሓበ ይብል እዚ ደየበ ዝብል ግና ናብቲ መዓሙቕ ክፍሊ ምድሪ ምውራድ እውን እንተዘይኮይኑስ እንታይ ማለት እዩ
እትዝወረደን ሁሉ ምን ትኽመልእ ልዕሉ ኩሉ ሰማያቱን ዝደየበ ንስ እዩ ኩላትና ናብ ሕብረት እምነትን ናብ ፍልጠት ወዲ ኣምላኽ ናብ እኹል ሰብኣይ ናብ ልክዕ መልኣት ብፅሕና ክርስቶስ ክሳዕ እንበፅሕ እቶም ቅዱሳን ነቲ ግብሪ ኣገልግሎት ንምህናፅ ስጋ ክርስቶስ ሙላኣት ምእንቲ ኾኑ ኢሉ ንሱ መን እግዚኣብሔር ንሱ እግዚኣብሔር ገሊኦም ሃዋርያት ገሊኦም ነቢያት ገሊኦም ወንጌላውያን ገሊኦም ጓሶት መምህራን ክኾኑ ንማሕበር ህያብ ይብል እግዚኣብሔር ይደብ እወ እታ ማሕበር ናብ መልኣት ክትበፅሕ ውህበት ኦፊስ ድህበና እግዚኣብሔር ክሳዓብኡ ንበፅሕ ግን ብፍቕሪ ብሰላም ብትሕትና እቲ ኩሉ ዓንቶይ ንብሎ ነበርና ብምቁራስን ጌራ ድዩ ዋላ ብኩሉ ብምምስካር ድዩ ብምፅላይ ድዩ እሙናት ኮይና ጠጠው እናበልና ከለና ካብ ማእከልና እግዚኣብሔር ህያብ ገይሩ ቀቢኡ ዘተንሰኣልና ውህበታት ኣሎ ምናልባሽ ኣበ ምንታኻ ትብሎ ኣብ ሮሜ ምዕራፍ 12 ውህበት ፀጋ እግዚኣብሔር ሃበ ይብል ንነፍስ ወከፍ ሰብ ውህበት ፀጋ ኣሎ ገሊኦም ፀለይቲ ገሊኦም ማለተይ ሲ ብገንዘብ ዝገልግሉ ገሊኦም ብምኽሪ ገሊኦም ብኩሉ ሰብ ኣብ ቤት ኣምላኽ ምስ ዝሓነ ኣገልግሎት ኣሎ ክንፈልጦ ከዓ ኣለና ከነኽብሮ ኣለና ካብኡ ሓሊፉ መንፈስ ቅዱስ ከዓ እንታይ ይህብ መሲልኪ ህያባት ህብ ህያባት ነቲ ሓደ ትንቢት ነቲ ሓደ ምልላይ መናፍስቲ ነቲ ሓደ ግብሪ ሓይሊ ምግባር እምነት ናይ እምነት ህያባት ግብሪ ትምህርትን ተኣምራትን ምግባር ጥበብ ምግላፅ እዚ ኩሉ እቶም ኣብ ቀዳም ቆሮንቶስ ምዕራፍ 12 ዘለዉ መንፈስ ቅዱስ ህያባት ይህብ እዩ ትንቢት ይህብካ ግን ነቢይ ኮንካ ማለት ኣይኮነ ምሳሊ ክዶ ውህበት መንፈስ ቅዱስ እዩ ኣብዚ ኦፊስ ክንመፅእ ከለና ግን እዞም ኦፊስ እዚኣቶም ኣብ ቤተ ክርስቲያን ክቕልቀሉ ክጅምሩ ከለዉ ሙሉእ ክርስቶስ ኣብ ማእከልና ከም ዘሎ እዮም ድሕሶም ካበይ ይጅምር ሃዋርያት ይህበካ ነቢያት ይህበካ ወንጌላውያን ይህበካ ጓሶት ይህበካ መምሃራን ይህበካ ካብ ማእከል ነዚኦም ክትረኽቦም ቤት ኣምላኽ ፀኒዓ ብሕብረት ክትመላለስ ከላ በብሓደ ክቕልቀሉ ይኽእል እዮም ውህበት ስለ ዝኾኑ ብክብሪ ክንቅበሎም ክንክእል ኣለና ምናልባሽ መምህር ቅድም ቅልቀል ኸውን ቦታ ይኽፈተሉ ይምህርና ኮፍና ንምሃር ንፉዕ ስለ ዝኾነ ይኮን ንድምህረና መምህር ክኸውን ብጎይታ ስለ ድተሸመ ኣብ ማእከልና ኦፊስ ናይ ፃውዒት እዩ እዙ ኣብ ደገ ንኸፍተሉ ክምህር ከሎ ትምህርቲ ንቕበሎ ተግህ ኩዒቱ ይምህረና በቲ ተምሃርናያ ድማ ንጎይታ ንመስል ካብ ማእከል ፅንሕ ኢሉ ጓሳ ክጓስ ዝኽእል ሰብ ሙሉእ ግዚኡ እዚኦም ናይ ሙሉእ ግዚኦም ዝህቡ ኣገልግልቲ እዮም ካባይ ዘወይ ሙሉእ ግዚኡ ሂቡ ንቤት ኣምላኽ ከገልግል ዝተወፈየ ሰብ ንሪዮ እታ ኣገልግሎት ናበይ ገጽ እዩ ኣብ ምሕላይ ኣብ ምትሓሓዝ ኣብ ምድንጋፅ ኣብ ተባእሶ ከተዓርቕ ኩሉ ነገር ከፀብቕ ለይቲ ምስ መዓልቲ ሕልሙን ረኣዩን ድቃሱን እሱ እዩ እዚ ሰብ እዚ ናይ ጉስነት ፃውዒት ኣለዎ ንሱ ከዓ ከለልዮ ይግባእ ኩሉ ከዓ ካ ክተለልዮ ድለካ እወ ብክልቲ እዩ ምስ ተለለኻዮ ምስ ተቐበልካዮ ነዚ ሰብ እዚ ምድፋእ ምስጓግ ምጉሃይ ምድፋእ ንክርስቶስ ምስጓግ ማለት እዩ ህያብ እዩ ብክብሪ ክንቅበሎ ክንክእል ኣለን ናይ ነቢያት ከምኡ ናይ ወንጌላውያን ከምኡ ወንጌላውያን ዋላ ንውስተዶ ድሓን ነቢያትን ሃዋርያትን ሞ ድሓን ከምዝቐምጥ ነብሎም ንግዜ እዩ ሕጂ መምሃራን ካብ ማእኸል እንተደኣ ተስኦም ከምኡ ከዓ ጓሶት ፃውዒ ዘሎም እንተደኣ ተስኦም ጓሶት ሙሉእ ግዜኦም ዝሃቡ እንተደኣ ኣለሊናዮም ወንጌላዊ ከዓ እንተደኣ ኣለሊናዮ ወንጌላዊ ኣበይና ክነቕምጦ ዘለና ኣብ ቤተ ኣምላኽ ኮፍ ከነብሎ ወርሒ ሲ ትረፍ ኣይኮነን ዓመት ገለ ክተብሎ ሲ ወርሒ ከማ ንሓደ ወንጌላዊ ኣብ ገዛ ኣብ ማእኸልካ ኮፍ ከተብሎ ከቢድ ራብሻይ ከይድ ኣለዎ ብዛዕባ ነብሳት ከምፅእ ከይድ ኣለዎ የማና ኢድና ክንድግፎ ክንክእል ኣለና ገንዘብ ንህቦ ንተባብዖ ገዝኡ እንተልዩ ንሓልየሉ ጎኣሄድ ንብሎ ከይድ ብዙሓት ነብሳት የምፅእ መን ይቕበለን ጓሳ ጓሳ ከዓ ከምዚ ዓሳ ካብ ባሕሪ ምስ ገፍፍካዮ ዓሳ ተገፊፉ ሲ መፅኡስ ኣደይ ኣ ተፀባብቆ ኣደይ ቀሪፋ በቃ ኩሉ ትርእሱ ንበይኑ ጭሩኡ ንበይኑ ሰዲዳ ከሽና ክትበካ ከላ ፅቡቅ ድኸውን
ጓሳ ድማ አጻባቢቁ አጠሚቁ ምህሩ ሰብ ይገብረና መምህርከ ከይጋገሰብ ኩዒቱ ቋዓዒቱ ፈንቅል ፈናቂሉ ሰጥ አብላ ናብዝን ናብዝን ከይንኸይ ይህበና ነቢያት ድማ ቤት አምላክ ክትጋገኸላ ክትድቅስ ከላ ሓጢአት ክትገብር ከላ ስኽኢል ክርየና ይክእልኒ This is black. This is not good. Repent black. Amen. I did kiss you. Yeah. مخنيات اوش جلو منفس درك اسم منفس هايكون. زئر منفس. دحر نبي ولا منجد نبيل كخلي. انت صبوق ديال خاونكا ولا غوس بغوس غرو زربك خلي. دعنا دي بركه كريستنا تخيتر على خاونكا اما قدر خيبك على النبي بزرب بك الدسك سلازي بالك قالن دغارف دو خزبك خلي هي وات يو هاري ادما زحقوف زتاكل زمعد زقانع مسكال ولا كسع بيته منس خيترف دصلو صلوا سلازخوني ابو يو كل نجر موغس الله غرمالو يدخيل كل اي زعبا سرحو ما يكون كنا انا زتدل حجي انت دا اكزي ابي هير هيبنا قوبات اما اكلنا نعم ترى زي تقبلنا ንክርስቶስ አይተቀበልኝ ዋ ቤተክርስቲያን ከተላለ ያለው አማ ስታውሃባስ ናአኻትኩም ዝቀበል ዲያት ምታጻፍቲ ናአይ ይቀበል አሜን ናአኻትኩም ዝንዕቅ ናአይ ነ ኦኬ ከምዝ ንሃለው ኸሎ እዞም ኩሎም ጻውዒት ንብሎም ዘለና ክግበረሎም ደይኮነስ ዋላ ሞት ይኹን ተወፊም ከገልግሉና ትሕቲሎም በቅድስና ተኾነ ቁጽር 1 በፍቅር ተኾነ ቁጽር 1 በትሕትና ተኾነ ቁጽር 1 ኸሪና ኸሎ ማናት ህይወት ክርስቶስ የብለብሽም ደሎ ንሳቶም ውን ጻውዒቶም ከለሉ ይለውም ቅድስን ማደሎ ህይወት ኩሉ ነገር ከተካከል ከላሎ ንኹሉ ኹነታት ከግበረሎም ይግባ ከግበረሎም ይግባ ሕቆፍ ይግባ ክበራቱ ይግባ ክጽበይ ግን ይብሎም ኢየሱስ ክርስቶስ ማዓልቲ ማዓልቲ ክምህር ለይት ለይት ክጽል ይሓደር ነበር መስቀሉ አልዒሉ ማዓልቲ ማዓልቲ ደድሕረ ዘይሰብ ودوم زمنا يكون نفسو زي كبس نعي خون ودوم زمنا يكون افكان نفسنا هنكبس علينا سلاذ بخلتي وغان على في الدليل دلو بتوم زي تصوعو اصبي كاتنقا يدلي بتوم نسوعات مالت بتوم ابيت املخ زله حزب املخ كا زغلغلو اوه كم كرستوس كنا هنقبلو مالنا كنقبلو مالنا كم كرستوس معنات كرستوس يقا قبي و تصوعو هدي نستصوعي كم زي تصوعي نستقبعي كم زي تقبع انت راجينا من يخمس من يخمس الياس يخمس موسى يخمس باولوس يخمس كم نشتهم تصب كمان انت كان جبر انا داس مبلن نحنا قويتاي بار انا انت مبلكسي اجلجل توحيدو منا انت دا اليمنا بحقي كنصوم كنصلي كنصم حرر كنبل كنكلالن دمص املخ زلو سب منجد املخ زريئكا حيل املخ زريئكا نايب حق كاب املخ ملئختي حزوز مسكا سب انت دعلو خيلسي مدرس عمكا نغزابيرا مسكينكا تقبلوت كلالنا كازو لمنتالن ولا تنهبم هيابات كمان مست زلو صقا مستي صوعم زما عراري اكون باي زو ويت ادبلنا خلص مرلا نساتم ولا حنتي كصبايه يبلم نفسهم قبي صبيم خدال كصعبكم يا خمزه بالمصحف قدس هذا زداقم تاع لله قالاي تطنقيك انت سمعك انت جبرك اذا كل برخت مسكان كرخبكان يا تبي راني بحقي نويتا سمعنا يا تقبلنا يا تصوعنا خوينا تفلينا ناقل قلت تمرقنا نخيدالنا خوينا مالتي سي زخ قبر اليوم زخ بنيوم زي هابن كرو ساعه تخلالو ثانك يو ابا اخو سخلا يا ابو ابو هايلايت كنغبر لي تي اغل بتي دخلتي اوغانيز خيرتي اغل غالايون مولو ويتا خمس صوع خوينو خوت خمس زلو تي ام زغلغلو سبات جما نتي ام اغل غلتي على اليوم بخبرك حزوم كم زلوم قبلوهم كم زلوم بايتا فطروا لهم كم زلو يخات نغرني زل خمش بخلتي دخلتي بخلتي تنقاق يدلي خبتني زلو هو اتم ملو غزينا ذهبنا جنزب كبرت جلمة ناقلقلتسي باروت املخ نفسهم قبيص امسس موت انت مسياكو خموتو تم قدامتكو ابقمي موت كمزلو نافلطكو يم بقا صاوعيتهم اخبيرهم وصيوم
ስለዚህ አብ ቅድሜና ሞት ከም ዘለ ፈሊጥ ካኻ ትወጽደለክ ማለት እሺ ክስዋ ከም ትኸልኒ ነት ዘአመን ካሉ ጎይታ ማለት እየ ስለዚህ እንታይ ይኽብል ደለ ብኽልቲኡ ምክብባር ኩሉ ኸላ ብኽልቲኡ ኣገልግሎት ድማ ዝግበኦም ክብሪ ክንህብ ከም ዘለና ኣላ ክብሪ ክንህብ ከም ዘለና ነቶም ተጸውዑ ጽዋዕ ከነኽብሮም ኣለና ሶም ካ ነባኪዖም ንህዝቦም ንህዝቦ ኣምላ ከማን ብክርስቶስ ዝተጸውዐ ሰብ ንምእመናን ሓሊፉ ሲ ነቶም ዘይደሓኑ ዝድንግፅ ዝርሕርሕ ልቢ ክህልወና እዩ ዘለዎ ክንድንግፅ እዩ ዘለና ነገራቱ እዚ ኣይተገብረለይኒ ዘይሃበንን እዚ ኣይኮን ኣብ ምንታይ ኢና ክንካትዓ ክንውዕል ንኩላትና ሲ መመስመርና ተስራሕና ክንገብር ኦኬ ሶሪ ፓስተር ድሕሪ ሓፃር ምስግጋር ክምለሰኩም ኢና ምስ ፓስተር ሃብቶም ሒዝናዮ ዘለና መደብ ክንቅፅል ኢና ብዙሕ ትምሃሩ ከም ዘለኹም ንኣመን ሰናይ ምክ ሰላም ሾ ዝኸበርኩም ዝኸበርክን ተኸተልቲ መደብና ምስ ፓስተር ሃብቶም ሒዝናዮ ዘለና ዘተ ክንቅፅል ኢና ሰናይ ምክትታል ኦኬ ፓስተር ሕጂ ድማ ሓንቲ ቤተ ክርስቲያን ፅቡቅ ክትዓቢ ክድልድል እንተደኣ ኮይና እንታይ እንታይ የድልያልካ ትሓስብ ኣነ ብወገነይ ኣብዚ ዝሓለፈ ዓመታት ከዓ ክዕዘቦ ከም ዝፀናሕኩ ሓንቲ ቤተ ክርስቲያን መሰረታሲ ጸሎት ጸላይቲ ቤተ ክርስቲያን እንተደኣ ኮይና ምስኡ ከዓ ጎንን ጎን ካብ ዘይፍላ ከዓ ትምህርቲ ትምህርቲ ብትምህርቲ እውን ጎንን ጎን ዘይፈላለየ መሰረታ እንተደኣ ቃል ኣምላኽ ትምህርቲ ቃል ኣምላኽን ጸሎትን መሰረታ ጌራ እንተሒዛቶ ፅቡቅ ፋውንዴሽን ወይ ከዓ መሰረታ ኣለዋ ኢለ የዳም ስለዚ ጸሎት ብዘይ ጸሎት ዝሰብ ኢየሱስ ክርስቶስ ባዕሉ ለይቲ ለይቲ ክፅሊ ይሓድር ነበረ የብለና መዓልቲ መዓልቲ ኸዓ ኣብ ቤት ጸሎት ክምህር የውዕል ነበር ጎይታ ናይ የሱስ ክርስቶስ መብዛሕትኡ ካብቲ ተኣምራት ዝገበሮ ድገልምን ምምሃር ብጣዕሚ ዝበዝሐ የካይድ ከም ዝነበረ ኣብ ወንጌላት ክንሪኦ ንኽእል ኢና ስለዚ ትምህርትን ጸሎትን ጸሎትን ትምህርትን እዚ ደይ ትፈላለ ኮይኑ መሰረት ናይ ሓደ መበገሲ ናይ ሓንቲ ሕብረት ናይ ሓንቲ ማሕበር ናይ ሓንቲ ቤተ ክርስቲያን እንተደኣ ኮይኑ ኣብ ፅቡቅ ተሰሪታ ኣለያ ዝብል ዳሕራይ ካብ ዝቐፂላ ኣብ ሶምን ሓደ ግዜ ናይ ኣምልኮ ግዜ እንዲና ንብሎ ናይ ኣምልኮ ግዜ ካብ ስብከት ንላዕሊ ከነምልኽ እንተንእከብ ይብል ኣነ ንዓይ ከም ዝርዳእኒ ክንሰምዕ ስብከት መን ይሰብኽ ደይኮነስ ክንሰግድ ከነምልኽ ከለና ከዓኒ እቶም ንእግዚኣብሔር መንፈስ እዩ እቶም ዝሰግድሉ ብሓቅን ብመንፈስን ክሰግድሉ ይግባእ ስለዝበለ ክንሰግድ ከነምልኽ ከለና ስራሕ ኣጋንንቲ ይፈርስ ንሕና ንድይብ እግዚኣብሔር ይኸብር ኩሉ ነገር እዩ ዝኸውን ስለዚ ሰንበት ናይ ኣምልኮ ግዜ እንተድግበር ክንደይ ደስ ንበለኒ ብመዘምራ ንድተዓጀበ ብሙዚቃ ንድተዓጀበ ኮይኑ ከምኡ እንተደይብልና እውን ዋላ መዝሙር ብተለማመድ ናይ ሒዝና ሲ ከነምልኽ ኣምልኮ ሲ እግዚኣብሔር ክረክብ ክኽእል ኣሎ ስለዚ ላዕሊ ድወፀ እቲ ኣምልኮ ቀደም ከመይ ነይሩ ኣብ ብሉይ ኪዳን እቲ ካብ ኣፀድ ሓሊፎም ናብ ቅዱስ ቦታ ምስኣተው ሲ እቶም ካህና ሲ ሸውዓተ መብራህቲ በዝ ኣሎ እንደገና እቲ ጣውላ ብሬድ ዘለዎ ኣብዝ ኣሎ ሕልፍ ምስ በልካ እንታይ ኣደላ ናይ ኢንሰንስ ናይ ዕጣን ዳዓጥነሉ ድሕሪያ እንታይ ኣተርፎ ቅዱሰ ቅዱሳን ይካቶ ካብታ ዕጣን ትበፂሑ ቅዱሰ ቅዱሳን ሕጂ ኩሉ ግዜ ንእግዚኣብሔር ጥዑም ማእዛባ ኣምልኮ ክነቕርበሉ ከለና ናብቲ ቅዱስ እግዚኣብሔር ንቐርብ ስለ ዘለና ኣምልኮ ይብል ራብዓይቲ ኣምልኮ ግን ሰንበት ጥራይ ትግበር ድያ ክኸውን ዘለዎ ከመይ እዩ ኣይኮንኩን ኩሉ ግዜ እንዚ ከነምልኽ ደለና ከም ጣዕመና ግን ብብዝሒ ህዝቢ ኣምላኽ ክቕርሓንሳብ ክኸውን ከሎ ሲ ናይ ሕብረት ኣምልኮ ማለት እምበሪ ዋላ በይንኻ ክተምልኻ ኣለካ በይንኻ ክትሰግድ ኣለካ ምስ ካልኣይካ ምስ ሳልሳይካ ምስ ጉጅልኻ ስፀገም የብሉ ሂወትካስ ናይ ኣምልኮ ሂወት ክኸውን ኣሎ ኣብታ ቤተ ክርስቲያንስ ናይ ኣምልኮ ስታይል ክህልዎ ኣለዎ ሓንቲ ማሕበር ሓያል ክትከውን እንተኮይና እየ ድብል ተሎ ዳሕራይ ራብዓይቲ ሰለስተ ምሽ በፂሕና ኣለና ራብዓይቲ ከምዝክም ሰለስተ በፂሕና ኣምልኮ ኢልና ቃል ኣምላኽ ጸሎት ኣምልኾ ንላዕሊ ቀጢል ንሰማይ ጥራሕ ዝኸይድ
كمزي تامسقل مش كبتحت الجميراس نلعلي تخيدمو لعلايا فرقه بصح خلا خا كلته مش بزي سمين دوبو دمسل كمزي مش علوه كلته وغن ويكا فرق باجتنا قلبتنا كل خا مدحن نفسات حدث نفسات ممصا وفير ناس نفسات نبيت املاح كنمصن كم زلنا انت نغبر تسرح تقعزو تاغلغلوت بتعم صبو نغير زين اربعه تزي انت تكبر بيت املاح كندي حيال كم تخون ايردان بسعو له خلو ديالك يا بفلاي زاني املخو حجسي مزمار كالي مملك اخالي نزمر يكون كنت ولدالو نملخ يا ناي مزمور طرح دمرنا قالات الله املخو نما ابا املخو سجدت زتونا هلاونتنا اغزابير زتونا الله حجي خا هلاونتنا اغزابير زدليلو هلاونتنا اغزابير لبسنا نغعزل سلازخنه املخو املخو لونا لو يبلان امين يا اجر ما تدغاغي موتريو جيغاتات اواغلغلتي خون خل مجمر اواغلغلتي سكي نزارب بيتا كريستيان نزارب سلازلنا تدغاغي موتريو جيغاتات انتايو سلام شو بوتاي مرتمي مملكي ميزم رال موالد بيت اياس تلو يهون كلت بانت منفس يتنكا بوتاي مرتمي مملكي ይዘም ራል በደብት አያስ ትለው ይሆን ክልል በመንፈስህና ይርሰረሰሰው ዛሬም አንተን ነገም አንተን አንተን የሚለው በመንፈስህና ይርሰረሰሰው Zarem ante Zarem negem ante negem ante ante lo vidu Negem ante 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 yele benya lebe Negem ante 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 yele benya lebe Hey, I'm telling you, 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 I'm tel
We better cause it Ante, ante, nida lupe Ante, ante, nida lupe Bebaher setmo bezektet Ayerin endemi shasso Nefse ante nu tlalet Beunet fitemral መናው ባየር ሲበተን ብርሃን ሲርጀልሞ ነፍሴ ግን ክርስራለች በፍቅር አቅሞ ተዳክሞ በፍቅር አቅሞ ተዳክሞ አለናገረ ዲኖ ብዬ ፍቅር አረግኝን በምን አንደበቴ ማውራታቅቶ አንተ የለበኛ ልቤ ሁሌም አንተ የለበኛ ልቤ ልጅ ልቅ ለሀሳቤ ጂግግ በሐሳቤን ጂግግ በሐሳቤ ደሞልከ በሐሳቤ ጂግግ በሐሳቤ ኩሉ ሓደ እዩ ክትብል ኣይትኽእልኒኻ ብፍላይ ካ ሕጂ ቤተ ኣምላኽ ኣብ ኩሉ ቦታ ስለ ዘላ ሕጂ ትልምምዳት ዝተፈላለየ ክኸውን ናይ ግድን እዩ ማለት እዩ። ብፍላይ ግን ኣብ ኣገልገልቲ ኣነ እንታይ ምበልኩ ብጎይታ ተፀዊዕና ስለ ዝኾና ኣገልገልቲ ኩላትና ካባይ ጀሚርካ ማለት እዩ ንኻልእ ከይጠምትናሲ ከምቲ ጎይታ ናይ የሱስ ክርስቶስ እንታይ ኢሉስ ወዲ ሰብ ከገልግል እምበር ከገልግልዎ ኣይመፀን። ስለዚ እቲ ልዕሊ ኩሉ ክኸውን ዝደሊ ትሕቲ ኩሉ ይኹን ኢሉ እቲ ቀዳማይ ክኸውን ዝደሊ ከዓ ትሕቲ ኩሉ ይኹን እንደሉ እቲ ልዕሊ ኩሉ ክኸውን ዝደሊ ከዓ ባርያ ይኹን ኢሉ ሕጂ ሲ ፈቒድናሲ ከምቲ የሱስ ክርስቶስ ኣምላኽ ክነሱ ነቲ ኣምላኽነት ከምምንዛዕ ከይረአየ ካብ ሰማያ ሰማያት ናብ ምድሪ ወሪዱ ኣብ ምድሪ ወሪዱ ድማ ብጥራሕ ኣይተወደን ሰብ ኮይኑ ተመላልሽ ይብለና። ካብ ሰብ ኮይኑ ምምላስ ከዓ መልክዕ ባርያ ባርያ ካብ ሰብን ባርያ እቲ ባርያ ንጎይታ ናይ የሱስ ክርስቶስ መታን ክገልፅ ክኸውን ይኽእል እዩ። ካብ ብሉይ ኪዳን ጀሚሩስ ንምንታይ መፅሓፍ ቅዱስ ከም ተፃሒፉ ትብል ኢኻ እግዚኣብሔር ናይ ፍትሒ ኣምላኽ ይገን እዚ እንተደኣ ደየሉስ ከመይ ገርና ኢና እሞ ናይ ጎይታ ናይ የሱስ ክርስቶስ ዝወረዶ ደረጃ ክንርድኦ ባርያ ሕጂ ነዚኣ ንክርዳኣና መታን ክኸውን ዝኩሉ ነገር ተፈፂሙ ባርያ። ካብ ባርያ ድማ ናብ ሞት ባርያ ናብ ሞት ኣይከደልካን እዩ። የሱስ ክርስቶስ ግን ትሕቲ ባርያ ኮይኑ
تباريا دبهارا بغص مدر زلوس تحتي خوين هو ناموت حراي لخيدو باريا كن ناموت كيريخا صراحه كن حراي كبلكا صنيحو ولا ناي باريا زي انفلطا دلاتنا باريا مسولا يحتد هو نغو جامير كاب صراحه وفيركا كي تمسح ولا وعيلو ولا درار كي تدرر خمان كل ادرر كان الكايو ادريركا كبتت افي ان عم دلين تلك يخيد تحنت لا ما ياتوتني يخيد تحنت بقي عيط افي الله يخيد كي تدرر مسلو كي حتى كل يدزس احنا مسلنا ديكنا احنا حتى دل الناس فقاد اغزابيري نكبر زلنا ملك باريا وسجو وسيدو تحتي باريا طرح ديكنا موت نا موت مرحب لنا نا موت مرحلك ولا حد من عنده يلا موت راح ديكنا انا مسقل موت كابلنا خا موت زجدد قال تموت زخفي الو انتي بسقيات مومات بطيت بزي ستاي مومات قليل بزي احلف دبلك قلت يفوت خنا مساله يا كي تساقها انات ساقها كلهم سلنات كاب حد خموتو تعكيسكا مغعز جن زي ما نم يسوس تعو خيد مالك يسوس كوم اوغيرو نحنا نزخلو زي اتات ننببنايو انت دا غويتوت كنكون ترى لعلنا انا كنمل جميرنا كنعب انت جميرنا بزح نغير كنكون تجميرنا عصبوني سلازي امون باريا كبلنا ترى اخوينسي تحتنا خنلبسالنا تبهرياتنا غويتاتي غويتا زبلنا تخفلتي املاخو بحري متان كتكونسي بقى ابلنا بيتروس يا بالاي بيتروس قدام معرف تدام بيبنا تخفلتي املاخو بحري متان كتكوني بلنا زخنا ترخن قالالنا دي سلف دينا يدبالالو غزار سخط كبس معناته معناتي صوركا مسكلكل الكام صعب كنمهر علونا بمكرا مالتي مستمهرنا بمكرا كان يسوس كنمسلينا مالتي تمهراي كممهور انت هنا يا اخلو بلنا يا باريا كاب غويتو ايبلسني بلنا تدا يسوس غويتا خوين حنا خباروتنا يسكوينا يسوس ترى تصريفو نصرف نقبل لنا مالتي حجي يسوس ما صول حدكو احنا دما كم امنتي كم اقلقت مسلنا نحدق علينا يبلعنا كم اخوين نحلو خلو كن اغزابير حديقنا مالتا يكون ناملخ زفور سبات زصانا نعو زدغف خايبنا اغزابير امين يا طعيات مئمنانكي ابغوننا تطاو يلمس اجو خازو الناس يهبنا اذا خمس خنكبر كاسي قالو مالتي سلاسي بركتنا باريا خمس يمسل مالتا يا يا حري بوسري اندغنا حجي اب حد ايش كيدان زلا بيتا كريستيان سبيشالي بزي زمننا زلا بيتا كريستيان كم زغبا تغسكسالات بول كم يتخيدال بفلاي اب اوروبا يكون اوص اي عدي زلا وال بباتو كفال علي الخون مستفال علي خا ببزح تشالنج خان حلف سلازلنا كنتانا غص يدلنا اوف كورس انا كريو خلخسي زيدن غصلا بيتا كريستيان يلانا بزح بطاطا تنقسا يسلخو كاموقاس دي كونك زخيسي يدون مالتيسي اوشتيسي استايس معني لو هاتي سمعني فقر خاص معني كدقفوم كا يدل بوغني ساعتا انا دبصحكوا انا مدقف يدليني اندغنا انا نخلط كا خدقفالن مالتيو حجي انا انتايبل بحبره كلاتنا ابرحو انا بقرب انزل الناس بزحلفنا حلفالنا كني بارات عكن افدك خن كفافدال نقابلالنا انا انتايبل افتح حاده ديلا افتح حاده لو افتح حاده زي افتح انت بيت كريستيان ديلا افتح انت لو حجي غويتا قال نسمر اوصي ده يكون كبار ابر الناس لبنا فواو يسوسي كنقابل كندغا كفدحر ابا اباي زيلا ابا خلو انا لاخته تقبلتي برقص كباخ صقا يوسد سخان عايزه تقبلكني صقا توستي حجي اب كله دلو حبرتاتن محبراتن بيت كريستياناتن سي ولا غدلتات يحلونا ولا ونغاغ نجكم نبلاشو محرت جيرناس كنقابلالنا امين وناس وخنقابلالنا حجي مستقابلنا اغزابير بقى ناغري دفوس امين بقى ناغري زعري حجي علونا اما خلناس علو ادبل انا صقالو حجي بزحات قباعتي تسالو بزحات ممهران علو بزحات اغلغلتي تسالو نساتهم كبرت ويكا نحنا كلاتنا كبرت راسنا كي كي كيرينا مثلنا نقدفنا كنا فكر
ህዝብ አምላክ ከአ ናአገልግልቱን መራህቱን ከክብር ቤተክርስቲያን ወይካ ህብረት ምስ ህብረት ማህበር ምስ ማህበር ቤተክርስቲያን ምስ ቤተክርስቲያን ካ ምቅራብን ምቅብባልን መንፈስ ሐድነትን እንተ ተረኺቡ ዝንተር አገርናዮ ምትንሳእና ምብራኽና ምንቀቅሕና ነዊ ሐይኮስኒ እንተ ደኣ ኣነ ንብል ኮይና ማሕበረይ ወይከዓ ኣነ የልዕሉ ኩሉ ወይከዓ ልዕሊ ፀብለል ድበልኩ ዝለኒ ናተይ ፍሉይ ድበለ እዩ ንዓይ ሰዓቡኒ ወይ ኣነ ቀዳማይ ክኸውን ወይ ኣነ ክፍለጥ ወይ ኣነ ይዓቢ ኣነ ይበልፅ እንተ ዝበል ኣለና ኮይኑ ግን ክንሰርሕ ግዜ ክንወስድ ኢና። መፅሓፍ ቅዱሳዊ ባህሪ ኣይኮነንስ መፅሓፍ ቅዱስ ባህርያዊ ኣይኮነን ካበይ ደኣ መፅኡ ካብ ስጋኹም ዶ ካብ ሲስተም ዓለም ዶ ካብ ውዲት ናይ ዲያብሎስ ዶ ካብ ሰለስትኡ ኣይሓልፍኒ ሰይጣን ተራ ደገይርዎ ዓለም ዓለም ተራ ደገራቶ ስጋና ሶ ክንወርድ ኣለና ክንእረም ኣለና ክንስራሕ ኣለና ክንትሕት ኣለና ተሰቕለ ኣብቲ ናይ ጴጥሮስ ቀዳይ ጴጥሮስ ምዕራፍ 221 እንታይ ኣሎሲ ኣሰር ኣሰሩ ምእታን ክትስዕቡስ ክርስቶስ የሱስ ኣርኣያ ሓዲግልኩም ይብል ምእንታኻትኩም መከራ ጸገበ ምስ ጸረፍዎ ዘይጸረፈ ኣፉ ኣይከፈተ። ስለዚ እዚ ኣሎ። ስለዚ እግዚኣብሔር ጸጋ ይብዝሓና። ኣነ እንታይ ይብል ኣለኹ ንኹሉ ግዜ ኣለዎ ከምተባህለ ብዝሕለፍ ሓሊፍና ንኮይናት ግዜ ኣለዎ ንሰላም ግዜ ኣለዎ ንምፍልላይ ግዜ ኣለዎ ንምትእኽኻብ ግዜ ኣለዎ ንምማት ግዜ ኣለዎ ንምውላድ ግዜ ኣለዎ ንስደት ግዜ ኣለዎ ንምሕዋፍ ንምእታው ግዜ ኣለዎ ሕጂ ግዜ ንሓድ ሕድና ምፍቓር ምቅርራብ ምውሃሃድ ክኾነልና ከምርዳ ንመንፈሰይ ከዓ ከምኣብሽደይ ከም ይስማዕ ኣብዚ ኸድ ከዓ ኣፈይ ከፊተ ዝዛረበ ከዓ መንፈስ ሕብረት ንሓድ ሕድና ክህልወና ከም ዘሎ ዝዛረብ ዝሓለፈ እዋን ከምኡ መልእኽቲ የመሓላልፍ ነይረ ብዙሕ ሰብ ህላውነት ናይ እግዚኣብሔር ተቐቢሉ ወዲቑ ሰፋሕፋሕ ክብል ከሎ ርእየ ነይረ ንሓድ ፀገማቶም ኣብኡ ተወዲኡ ባዕሉ ወዲእዎ ንሕና ገለ ፀሊና ኣሎም ጥራሕ ደይኮነስ ባዕላቶም ኩሉ ነገር ክትስእ ከለዉ ርእየ ኣለኹ። ስለዚ እግዚኣብሔር ይፅዋዓና ኣሎ ብፍላይ ቤተክርስቲያን ኤርትራ ናብ ሓድነት ክትመፅእ ክትከባበር ፍለልያት ክህልወና ክእል ፍለልያትና ንገድፎ ጉድለት ክህሉ ክእል ይኽእል ባይዘወይ እግዚኣብሔር ይቕረኽብለልና ዘይክእል በደላት የብልና። እግዚኣብሔር እንተ ደኣ ኩሉ በደላትና ይቕረኽብለሉ ዘይክእል ኮይኑ ንሕና ከዓ ይቕረ ክንብል ኣሎና ክንተሓቆፍ ኣለና ክንቀራረብ ኣለና ክንዋሃድ ኣለና ናብ ሕብረት እንተኣቲና ጥራሕ እዩ ነገር ፅቡቅ ድመፅእ ዋላ ንቤተ ክርስቲያን ጠቐምቲ ክንከው እንተ ደኣ ኮይና ሕብረት ንህዝብና ንሃገርና ንመንግስትና ጠቐምቲ ኮይና ክንርከብ እተ ደኣ ኮይና ሕብረት ከይሓወና ከይጠዓዐና ከይተዋፋቐርና ከይበርታዕና ከይተምሃርና ከይበሰልና ብዙሓት ጠቐምቲ ከይንኸው ንኽእል ኢና ሞ ና ማቹሪቲ ክንሰግር ኣለና እየ ድብላ ካልእ ድማ ፓስተር ሕጂ በዚ ሕጂ ዘላ ቤተክርስቲያን ወይ ድማ ኣባል ክኸውን ንኽእል እዩ መብዛሕትኡ ኣብ ትንቢት ነገር ክደፍእ ይረኣይ ማለት እዩ ስኻ ድማ ብትንቢት ኣገልግሎት ከም ተገልግል ይፈልጥ እየ እዚ ከመይ ትብል እቲ ሳዕበይኑ ከመይ እዩ እቲ ፅቡቅ ጎኑ ከመይ እዩ ብርግፅ ናብ ትንቢት ዲና ጥራይ ክንደፍእ ዘለና ቅድም ኢልካ ነርካ ብዙሕ ቤተክርስቲያን ኣብ ቃል ኣምላኽ ናብ ፀሎትን ክተተኩር ከም ዘለዋ ናይ ትንቢት ነገር ከመይ ትርእዮ እዋ ኣነ ብከምዚ መቐመጥኩዎ ልዕሊ ቃል ናይ እግዚኣብሄር ስልጣን ዘለዎ የለን ቃል ናይ እግዚኣብሄር ማለት ንሕና ብመንፈስ ስለ ዘይኮና እኳ ይፀገሙ እንተ ደኣ ንሕና ብመንፈስ ንመላለስ ኣለና ኮይና እንተ ደኣ ንቓል ኣምላኽ ብመንፈስ ንሰምዑ ኣለና ኮይና ቃል ኣምላኽ ናይ መንፈስ ናይ ትንቢት ቃል እዋ እንተ ደኣ ካብ ቃል ናይ እግዚኣብሄር መንፈስ ቅዱስ ደሪኹ ኣጆኻ ኢልኒ ኣጆኻ እዩ ዝኣጆኻ ሕጂ ነቲ ካልእ ምንዓቐ ኣይኮንኩን ኣብ ኢና ሒዝናያ ዘለና ምሳና እንተ ደኣ ደኽቢርናዮ ካልእ ክንደሊ ኮለል እንተ ደኣ ንብላ ኣለና ኮይና ያው እምነትና እውን ሲ ማለተይ ሲ ኣብ ምንቕቓሕ ዘሎ ምኻድ ጌጋ ማለት ኣይኮንኩን ትንቢት ብካልእ ምቕባል ጌጋ ማለት ኣይኮንኩን ግን ቅድሚ ካልእ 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 እቲ ኣብ ኢድና ዘሎ ቃል ኣምላኽ መፅሓፍ ቅዱስ ቃል ትንቢት ስለ ዝኾነ ቃል ንቓል ትንቢት ኣብ ኢድካ ሒሽካዮ እንተ ኣንቢብካ እንተተኣዚዝካዮ ጎድ ኢዝ ዊ ኣሎ
ሕጂ እንታይ ዘበነኻ መጽኢሉ ሕጂ ኣቋራጭ ምክንያቱ እንታይ ከምዚ ቀደም ኮሚታት ኣይነበረን ሕጂ ድኾነ ነገር ጥዎ ቃቢልካ ኩሉ ነገር ጥዎ ኩላ ነገር በቃ ኮምፒውተር ጠዊእካ ሞባይል ጠዊእካ ስልክ ድውል ጠዊእካ ኣቋራጭ ምስናይ ኣምላኽ ግን ከምኡ ኣይኮነን ኣነ እንታይ ምበልኩ ሕጂ ሰብ ኣብ ገዝኡ ቃል እግዚኣብሄር እንተዘንብብ ንቓል ናይ እግዚኣብሄር እንተዘፅንዖ እቲ ትንቢት ብግዳም እኮ ኮንፈርሜሽን እንተደይ ኮይኑ ካልእ ካብ ሄቨን ኣምፅኡ ገለ ነገር ኣይኮነ ኮ ክገብረልካ እንተዳ እግዚኣብሄር ኣነ ንሓደ ነገር ፈልየኒ ኣሎ ወይ ከዓ ይዛረበኒ ኣሎ ኮይኑ ኣብቲ ምስገድኩ ንዕኡ ዝመሳሰል ማለት ንዕኡ ዝድግፍ እዮም ከስምዑኒ ስለዚ ኣብ ኢድና መልሲ ኣለዎ ባህላየ ኣብ ኢድና ደሎ ገዲፍና ካልእ ካብ ንጎይ ምልስ ንበል ቃል ኣምላኽ ንሓዝ ካልእ ከዓ ኣነ እንታይ መመረፅኩ ኣባኸሲ ፀጋ ኣምላኽ ከም ዘሎ ካባኸስ ክመሃር ከም ዝኽእል ካባኸስ ክህነፅ ከም ዝኽእል ተደኣ ልበይ ከፊተልኪ ከይተሃነፅኩ ከይተባረኩ ኣይተርፍኒ እግዚኣብሄር ኣብዚ ገዛ ጠጠው ኢሉ ዋላ ንመሎ ድሓን እንተ ደኣ እምነት ኣብ ስራሕ ከነውዕላ ዘይክኢልና ብሰርን እሽቶ እምነት እግዚኣብሄር ኣብ ጥቓኻ ጠጠው ኢሉ ከሎ ሲ ከም ድየ ኣለኡ ኢኻ ክተእዊ ንእሽቶ ኮያ እታ ነገር ፊዩዝ ታች እግዚኣብሄር ምሰኻ ከም ዘሎ ርዳካ እዚኣ ተቋርጫ እንተ ደኣ ኣለኸ እግዚኣብሄር ኣብ ዘሎ ገዲፍካያ ትኸይድ ብዙሕ ዓድት ኮሎ ክትብል ትኽእል ኢኻ ስለዚ ቃል ኣምላኽ ንኩሉ ዝኸውን መልሲ ምሳና ኣሎ ኣብ ኢድና ኣሎ ኣብ ጥቓና ዘሎ በዓል ቤትና በዓልቲ ቤትና ኣሕዋትና መልሲ እዮም ካብኡ ሰጊሩ እናኸደ እግዚኣብሄር ስፐስፊክ ገይሩ ዝገብሮን ዝመርሖን ድማ ክህሉ ክእል እዩ ፅቡቅ እዩ ስለዚ ኣነስ ቃል ኣምላኽ ምሳና ኣሎ መልሲ ኣሎና ይብል ዳሕራይ ትንቢት ከዓ ውህበት ምፅንናዕ ስለ ዝኾነ ከም ቃል ኣምላኽ መሰረትካ ትንቢት ኣይትንዓቑ ስለ ዝብሲ ብትንቢት ገይሩካ እግዚኣብሄር ክዛረበና ይኽእል እዩ ነቢያት ከተንሳኣልና ይኽእል እዩ ኣብ ርሑቕ ነቢያት የለውን ማለት ኣይኮነን ኣለው ግን ቅድሚ ኣብ ኒዮ ምኻድ ኣብ ገዛና ኣብ ልብና እግዚኣብሄር ቀረባና ምዃን ስትፈልጥ ኣለና ባህላ ሽ ፓስተሬ ኣራይ ፓስተሬ ሕጂ በቃ ዳርጋ ኣብ ምዝዛም በፂሕና ኣለና እስኪ እንታይ ትብለና ትምዕደና ነገር እንተ ደኣ ኣሎ ንዓኻ ግዜ ክበከየ ታንክ ዩ ኦኬ የበኒለይ ሲስተር ደስ ይብለኒ ኣብዚ ናይ መወዳእታ ንዛዝማ ስለ ዘለና ዛሕዝኒያ ዝፀናሕና ቶፒክ ኣርእስቲ ኣነስ ከምዚ ገይረ ከቅርባ ደሊ ዝሓለፈ ቅድሚ ክልተ ወርሒ ኮይኑ ኣሎ እናፀለኹ ከለኹ ሲ ጎይታስ ድምፂ ናይ ጎይታስ ይመፅእ ኣነስ ክሰብኽ ከለኹ ገለ ጠጠው ኢለስ ይርኢ ድሓር እግዚኣብሄር ጎይታ ሰራዊት ከምዚ ይብለኩም ኣሎ ይብሎም ከምዚ ጠጠው ኢለ ድምፀይ እንተ ሰሚዕኩም ሕራ ኢልኩም ከዓ ተረ ነቲ ድምፀይ ተኣዚዝኩም ኣብ ዘሎ ገፅ ምድሪ ኣብ ዘሎ ዓለም ጥዑማት ሽታ ክገብረኩም እዩ ዝብ ሰሚዕ ኣለኹ ብርግፅ ኣነዚ ክሰምዖ ከለኹ ንገዛ ርሰይ ከማን ብጣዕሚ ዓብይኒ ማለት ቀሊል ነገራት ኣይኮነን ደለናዮን እቲ እግዚኣብሄር ዝዛረቦ ዘሎን ስለዚ እንታይ ክብል ደልየ ዝዛርብ ዘለኹ ድምፂ እግዚኣብሄር እንተደኣ ኩላትና ኣብ ገዛና ምስ በዓልቲ ቤትና ምስ በዓል ቤትና ኣብ ጉዕዞና እንዳሰማዕና እንዳተኣዘዝና ከይድና ሲ ናብ ፅቡቅ እምበር ናብ ሕማቅ ነገር ከም ዘይናኣቱ እየ ክብል ደልየ እሞ ኩላትና ድምፂ እግዚኣብሄር ንስማዕ እግዚኣብሄር ብዝተፈላለየ መገዲ ነቲ ሓደ ነቲ ሓደ ኣብ ዓራቱ ይዛረቦ ነቲ ሓደ ኣብ ስርሑ ይዛረቦ ነቲ ሓደ ኣብ ልቡ ነቲ ሓደ ብካልኦት ብዘበለ ቢሉ ግን ድምፂ ናይ እግዚኣብሄር መፅኡ ሲ እንተዳ ተኣዚዝና ሕራ ኢልና ሲ ናብ ሂወት ናብ ምልኣት ናብ ድሓን ከም ንሰጋገር ማለት እዩ ካልእ ምስኣት ተሓዝ ኣቢለ እንታይ ክውስኸላ ደሊ ጎይታ ናይ የሱስ ክርስቶስ ኣብ ወንጌል ዮሃንስ ምዕራፍ 20 ኣብ ጠቕሲ 21 ሲ ከምቲ ኣቦ ንኣይ ዝለኣኸኒ ኣነ ከዓ ከምኡ እልእኸኩም ኣለኹ ይብል ስለዚ ልኡኻት ምዃንና ክንፈለጥ ክንክእል ኣለና ከምቲ ኣቦይ ንኣይ ዝለኣኸኒ እዚ ኩሉ ስራሕ ከዓ ፈፂመ ኣነ ከዓ ንኣኻትኩም እልእኸኩም ኣለኹ ልኡኻት ምዃንና ሲ ንፍለጥ ኩላትና ኣምንቲ ከዓ ነበርክቶ ድዩ ነመሓላልፎ ኣምላኻዊ መልእኽቲ ኣለና ኣብ ገዛና ኣብ ስራሕና ኣብ ዝተፈላለየ ከምቲ ኣቦ ንኣይ ዝለኣኸኒ
አነ ድማና አኻትኩም ልልኸኩም አለ ጫውኩኑ ብርሃንኩኑ ብስራት ወንጌል ካንጎሪ ብለና ጴጥሮስ ካንታይሉ እንዳ ቀርኔሎስ ከይዱ እግዚአብሔርም ሰጠቀማሉ ሞምስ ከሰስ ወንታ ኸምዝም ሷሎ አነሲልወም እንዳ ቀርኔሎስ ከመይለ ኸምዛተኹ ከመይለ ኸአ ኩሉ ወንጌል ክዛረብ ክጅምር ከሎኹ መንፈስ ቅዱስ ከምዝም አለም ስለዝሪኹ ነሐደኳ ነሐደኳ አይፈንፈኒል ዝኾነ ይፈንፈኒ ከባዕታይ አንስታይ ምሁር ዘይተማረ ሀፍታም ድኻ ፈላጥ ዘይተማረ ምሁር ማለት እያ ምሁር ዘይተማረ ከባዕታይ አንስታይ ጓል ወዲ ቆልዓ ነሐደኳ አይንዕቅን እየ ናይ ጴጥሮስ እንታይ ድባህርዚ ሓደ መፈክር ወይ ካሲ ሓደ ስለውጋን እንታይ ድብል ደሎ ወንጌል ንኹሉ ፍጥረት ከብፅሕሉ ጳውሎስ ካ ክዛረብ ከሎ ገላትያ ከዓ እንታይ ኢሉ ብዛዕባ ጎይታ ናይ የሱስ ክርስቶስ ልተሰውኦ ሲ ንምድሓና ብቑዒ ንምድሓና ብቑዒ ንክዛረብ ምስፀንሐስ ካልኦት እንተ ደኣ ደይተገዚርኩም ኢሎም ስለ ዝኣተዎም ስ ብዙሕ ነገር ፍመፀ እቲ ጎይታ የሱስ ክርስቶስ ዝገበሮ ተሰቕሎ ዝሞቶ ዝተንስኦ ኩሉ ንምድሓና ብቑዕ ስለ ዝኾነ ካልእ ምውሳኽ ኣየድልን እዩ ኣነ እቲ ጎይታ ዝገበሮ ስለ ዝቕበሎ ፀጋ ኣምላኽ ኣይንዓቕኒ ስለዚ ፀጋ ኣምላኽ ኣይንንዓቕ ንሓደ ሰብ ኣይንፈንፍን እንደገና ድማ ልኡኻት ናይ ክርስቶስ ምዃንና ፈሊጥና ሲ በቲ ጎይታ ዝሃበና ፀጋ ብሕብረት ንመላለስ ፀጋ ጎይታ ናይ የሱስ ክርስቶስ ምስኩል ኻትኩም ይኹን ሰላም ቴንክ ዩ ፓስተር ከምዚ መደብ ክንገብር ፍቃደኛ ስለ ዝኾንካ የመስግነካ ኣምላኽ Salam show